ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ግጥማት ፕሪምየር ሊግ እንግሊዝ ጽባሕ ቀዳም ብናይ መበል 27 ሰሙን ጸወታታቱ ቀጺሉ ክውዕል እዩ። ኣብ ሳልሳይን ካልኣይን ተርታ ዝርከባ ክለባት ሌስተር ሲቲ ምስ ማንቸስተር ሲቲ ኣብ ሰዓታት ምሸት ከቢድ ጸወታ ይጽበየን። እዘን ኣብ መንጎአን ናይ 4 ነጥቢ ጥራይ ፍልልይ ዘለወን ክለባት ጽባሕ ዘካይዶ ጸወታ ዝያዳ ነታ ኣብ ሜዳ ትገጥም ሌስተር ሲቲ እዩ ከርብሕ። እቲ ምንታይሲ እዛ ንድሕሪኣ ናብ ራብዓይ ተርታ ተሰሪዓ ዘላ ትርከብ ክለብ ቸልሲ ናይ 9 ነጥቢ ፍልልይ ኣንጺፋ ትጓዓዝ ዘላ ክለብ ምስ ምዃና ኣብ ናይ ዝመጽእ ዓመት ውድድር ሻምፒዮንስ ሊግ ንምስታፍ እተካይዶ ቅልስ እዚ ጸወታ ንዓ ኣገዳሲ እዩ። ብመንጽሩ ንሌስተር ብ4 ነጥቢ በሊጻ ትርከብ ማን ሲቲ ድሕሪ ብዩኤፋ ዝወረደላ እገዳ ሻምፒዮንስ ሊግ ምስ ጽዋእ ፕሪምየር ሊግ ናይ ምዕዋት ኣዝዩ ትሑት ዕድላ ሎሚ ዓመት ኪንዮ ንኽብሪ ማልያ ምስ ሊቨርፑል ተኸቲላ ውድድራታ ንምዝዛም ክትገጥም። ማንቸስተር ሲቲ ኣብ ዝሓለፈ ዘካየደቶም ዳሕሮት ሓሙሽተ ጸወታታት ሰለስተ ዓወት ክተመዝግብ እንከላ ኣብ ክልተ ስዕረት ኣመዝጊባ ኣላ። መጋጥምታ ሌስተር ሲቲ እውን ኣብ ዳሕሮት ሓሙሽተ ጸወታታት ክልተ ዓወት፣ ክልተ ማዕረ፣ ሓደ ስዕረት ኣመዝጊባ ኣላ። ንስታቲስቲካዊ ሓቅታት እዘን ክልተ ክለባት ምስ ንዕዘብ ድማ ነዚ ይመስል። ማን ሲቲ ናብ ሜዳ ኪንግ ፓወር ተጓዒዛ ኣንጻር ሌስተር ሲቲ ዘካየደቶም ዳሕሮት ሰለስተ ግጥማታ ኣብ ክልተ ተረቲዓ እያ። ብዘይካዚ ብብሬንዳን ሮጀርስ ትዕለም ሌስተር ሲቲ ኣብ ቀዳሞት 14 ጸወታታት ፕሪምየር ሊግ ልዳታ ሸውዓተ ሸቶታት ጥራይ ብምዝራቑ ዝወሓደ ሸቶ ዘመዝገቦ መስመር ክትውንን ክኢላ ነይራ እያ። ድሕሪኡ ኣብ ዝተኻየደ 12 ጸወታታት ግን ልዳታ 19 ሸቶታት ከዝርቕ ተራእዩ እዩ። ማን ሲቲ ሎሚ ዓመት ካብ ሜዳ ወጻኢ ኣብ ዘካየደቶም 13 ጸወታታት ኣብ ኣርባዕተ ስዕረት ክተመዝግብ ክኢላ እያ። ኣብ ዝተረፈ ሸሞንተ ክትዕወት እንከላ ኣብ ሓደ ድማ ማዕረ ተፈላልያ። እዛ ክለብ እዚኣ ካብ ሜዳ ወጻኢ ኣመዝጊባቶ ዘላ ብዝሒ ስዕረት ምስቲ ኣብ ዝሓለፈ ዓመት ኣብ ኩሉ ጸወታታት ፕሪምየር ሊግ ዘመዝገበቶ ስዕረት ተመዓራርዩ ኣሎ። ኣጥቃዒ ሌስተር ሲቲ ጂሚ ቫርዲ ኣንጻር ማን ሲቲ ኣብ ዘካየዶም ሸውዓተ ጸወታታት ኣብ ሽዱሽተ ሸቶታት ክለቡ ኣበርክቶ ክገብር ክኢሉ ይርከብ። ሓሙሽተ ሸቶ፣ ሓንቲ ድማ ንሸቶ ዝኾና ኳዕሳሱ ኣንጻር ማን ሲቲ ክቕርብ ዝኸኣለ ቫርዲ፣ በዚ መዳይ ካብ መዛንኡ ዘለዉ ኣጥቃዕቲ ፕሪምየር ሊግ እቲ ዝያዳ ናብ ሰኪዐት ማን ሲቲ ሸቶ ምምዝጋብ ዝብርሆ እዩ። እዚ ጸወታ ብኣላይነት ማእከላይ ዳኛ ፖል ቲርኒ እዩ ክእለም። ኣብ ሻድሻይ ተርታ ተሰሪዓ ትርከብ ክለብ ሼፊልድ ዩናይትድ ኣብ ሜዳ ብራመል ሌን ንብራይተን ዓዲማ ክትጻወት እያ። ሎሚ ዓመት ካብ ውድድራት ሻምፒዮንሺፕ ናብ ፕሪምየር ሊግ ዝደየበት ሼፊልድ ዩናይትድ ኣብ ዘካየደቶም 26 ጸወታታት ፕሪምየር ሊግ ኣብ 10 ዓወት ከምኡውን ትሽዓተ ማዕረ ብምምዝጋብ 39 ነጥቢ ኣዋህሊላ ንከም በዓል ኣርሰናል፣ ኤቨርተን፣ ማን ዩናይትድ፣ ዎልቭስ በሊጻ ኣብ ሻድሻይ ተርታ ተቐሚጣ ኣላ። ካብ ራብዓይ ተርታ ሒዛ ዘላ ቸልሲ ብክልተ ነጥቢ ትሒታ ድማ ንዝመጽእ ዓመት ኣብ ሻምፒዮንስ ሊግ ኤውሮጳ ዘሳትፋ ቦታ ንምሓዝ ትቃለስ ኣላ። እዛ ብክሪስ ዊልደር ትዕለም ክለብ ዘይከም ትጽቢት ብዙሓት ወገናት ብሉጽ ጸወታ እናርኣየት እያ ኣብ ደረጃ እዚ በጺሓ ዘላ። ብዘይካዚ መንእሰያት ተጻወትቲ ሼፊልድ ኣብ ሜዳ ብዘርእይዎ ዘለዉ ጻዕሪ እውን ካብ ብዙሓት ኣፍቀርቲ ኩዕሶ እግሪ ዓለምና ኣድናቖትን ናእዳን ረኺቦም ኣለዉ። መጋጥምቲ ሼፊልድ ዝኾነት ብግራሃም ፖተር ትእለ ብራይተን 27 ነጥቢ ጥራይ ኣዋህሊላ ኣብ መበል 15 ተርታ ተቐሚጣ ኣላ። እዛ ኣብ ቀዳማይ እብረ ናይዚ ዓመተ ስፖርት ብብሉጽ ጸወታ ኣብ ማእከላይ ተርታ ፕሪምየር ሊግ ዝነበረት ድሒራ ብዘመዝገበቶ ብዝሒ ስዕረት ኣብ መበል 15 ተርታ ክትቅመጥ ክኢላ ዘላ፣ ካብ መበል 18 ተርታ ሒዛ ዘላ ዌስት ሃም ብሰለስተ ነጥቢ ጥራይ ልዒላ ምስተን ሓደጋ ምምላስ ዘንጸላልወን ዘሎ ክለባት ተረኺባ ኣላ። እዘን ክልተ ክለባት ኣብ ሜዳ ብራይተን ዘካየድኦ ናይ ቀዳማይ እግሪ ጸወታ ሼፊልድ ንብራይተን ብእንኮ ሸቶ ኦሊቨር ማክቤርኒ ንብራይተን ኣብ ገዛእ ሜዳ ረቲዓታ ምንባራ ኣይርሳዕን። ብኣውስትራልያዊ ዓላሚ ራልፍ ሆንስተል ትእለ ዘላ ክለብ ሳውዛምፕተን ንኣስቶን ቪላ ዓዲማ ክትገጥም እያ። እዘን ክልተ ክለባት ሒዘንኦ ዝርከባ ተርታ ምስ እንዕዘብ ኣብ መበል 12 ከምኡውን 17 እየን ዘለዋ። ቅድሚ ቁሩብ ኣዋርሕ ኣብ ተርታ ምስተን ናይ ምምላስ ሓደጋ ዘንጸላልወን ዘሎ ማለት ሬሌጌሽን ዞን ተባሂሉ ዝጽዋዕ ክለባት ዝነበረት ሳውዛምፕተን ኣብ ዳሕሮት 12 ጸወታታት ኣብ ኣርባዕተ ጥራይ ስዕረት ብምምዝጋብ ተርታኣ ክብ ከተብሎ ክኢላ እያ። ብዘይካዚ ሳውዛምፕተን ሎሚ ዓመት ኣብ ዘካየደቶም ጸወታታት ፕሪምየር ሊግ 11 ነጥቢ ጥራይ ኣኪባ። እዚ ድማ ካብ 20 ክለባት ፕሪምየር ሊግ ኣብ ሜዳኦም ዝኣከብኦ ነጥቢ እቲ ዝወሓደ እዩ። ኣብ ፕሪምየር ሊግ 48 ሸቶታት ኣዝሪቑ ዝርከብ መስመር ምክልኻል ሳውዛምፕተን ኣብ ዝሓለፈ 13 ኣብ ሜዳ ዘካየደቶም ጸወታታት ፕሪምየር ሊግ 30 ሸቶታት ክምዝገቦ ክኢሉ እዩ። ኣጥቃዒ እዛ ክለብ ዳኒ ኢንግስ ኣብዚ ዓመተ ስፖርት ኣብ ፕሪምየር ሊግ 15 ሸቶታት ብሽሙ ኣጽሒፉ ኣሎ። እዚ ብዝሒ ሸቶታት ኣብ ሓደ ዓመተ ስፖርት ሳልሳይ ዝበዝሐ ሸቶ ኣብ ታሪኽ እዛ ክለብ እዩ። መጋጥምቲ ሳውዝሃምፕተን ኣስቶን ቪላ ኣብ መበል 17 ተርታ ፕሪምየር ሊግ እያ ተቐሚጣ ዘላ። እዛ ብዲን ስሚዝ ትዕለም ዘላ ክለብ ብመንእሰያት ተጻወትቲ ዝተሃንጸት ክለብ ምስ ምዃና ብማህረምቲ ወሰንቲ ተጻወትታ እውን ከሲራቶም እያ ዘላ። ቪላ ኣብ ዘካየደቶም 26 ጸወታታት ኣብ ሸውዓተ ጥራይ ዓወት ኣመዝጊባ ዘላ። ኣብ ኣርባዕተ ማዕረ ክትፈላለ እንከላ ኣብ 15 ድማ ስዕረት ተሰኪማ ኣላ። 34 ሹታት ናብ ኣንጻር ጋንታ ከተመዝግብ ዝኸኣለት ልዳታ ግን 50 ሸቶታት ኣዝሪቑ እዩ። ብዘይካዚ እዛ ክለብ ካብ ዘካየደቶም 26 ጸወታታት ኣብ ኣርባዕተ ጥራይ ልዳታ ሸቶ ከይተመዝገበ ምውጽኡ ካብዚ ሊግ እዚ እቲ ዝወሓደ ክሊን ሺት እዩ ዘለዋ። እንግሊዛዊ ሓለቓ እዛ ጋንታ ጃክ ግሪሊሽ ኣብ ፕሪምየር ሊግ ንደቂ ጋንትኡ 68 ንሸቶ ዝቐንዐ ዕድላት ብምፍጣሩ ዝያዳ ዝጥቀስ ተጻዋታይ እዩ። በዚ መዳይ ድማ ልዕሊ ማንም እንግሊዛዊ ተጻዋታይ ክጽዋዕ ክኢሉ ዘሎ እዩ። ብሲን ዳይች ትዕለም በርንለይ ኣብ ሜዳኣ ቦርንማውዝ ዓዲማ ክትገጥም እያ። 34 ነጥቢ ኣብ መበል 11 ደረጃ ተቐሚጣ ዘላ በርንለይ ቅድሚኣ ተሰሪዐን ዝርከባ ክለባት ኣርሰናልን ኤቨርተንን ሰንበት ነንሓድሕደን ክገጥማ ምስ ምዃነን ጽባሕ እተካይዶ ጸወታ ምስ ትዕወተሉ ደረጃኣ ተሓመቐት ብሓደ ተርታ ክብ ከተብሎ ተኽእሎ ኣለዋ። ብመንጽሩ ብ8 ነጥቢ ካብ በርንለይ ትሒታ ትርከብ ብኤዲ ሃው ትዕለም ቦርንማውዝ ብ26 ነጥቢ መበል 16 ተርታ ሒዛቶ ኣላ። ኣብ ዝሓለፈ ቀዳም ርክብ ዘን ክልተ ክለባት በርንለይ ኣብ መበል 29 ደቂቕ ብዝተመዝገበት እንኮ ሸቶ ጃይ ሮድሪገዝ ተዓዊታ ነይራ እያ። በርንለይ ኣብ ዝሓለፈ ሸውዓተ ኣንጻር ቦርንማውዝ ዘካየደቶ ጸወታ ኣብ ሓሙሽተ ክትዕወት እንከላ ኣብ ክልተ ድማ ተረቲዓ እያ። ብዘይካዚ እዛ ክለብ ድሕሪ ብቸልሲ ዝወረዳ ናይ 3-0 ገፊሕ ስዕረት ኣብ ዘካየደቶም ሰለስተ ጸወታታት ኣብ ክልተ ክትዕወት እንከላ ኣብ ሓደ ድማ ማዕረ ተፈላልያ ኣላ። ኣብ ናይ ጽባሕ ጸወታ ምስ ትዕወት ወይ ማዕረ ትወጽእ ድማ ኣብ ኣርባዕተ ተኸታተልቲ ጸወታታት ብዘይ ስዕረት ክትጓዓዝ እያ። ካብ ዝጠቐስናዮ ፍልይ ዝበለ ስታትስቲክ ዝሓዘት ክለብ በርንለይ ኣብ ሜድኣ ኣብ ዘካየደቶም ተኸታተልቲ 108 ጸወታታት ፕሪምየር ሊግ ተጻወትታ ቀይሕ ካርድ ኣይረኣዩን ዘለዉ። እዚ ድማ ኣብ ታሪኽ ፕሪምየር ሊግ ካልኣይ ዝበዝሐ እዩ። ሊቨርፑል ኣብ ዓመተ 1992 ክሳብ 1999 ኣብ ሜድኣ ኣብ ዘካየደቶም 133 ጸወታታት ዝኾነ ተጻዋታያ ቀይሕ ካርድ ከይወሰደ ክትጓዓዝ ክኢላ ምስ ምንባራ ኣብ ታሪኽ ፕሪምየር ሊግ ድማ እቲ ዝበዝሐ እዩ። በርንማውዝ ኣብ ናይ ሎሚ ዓመት ፕሪምየር ሊግ ብመንገዲ ቅላዕ መቕጻዕቲ ማለት ናጻ ቅላዕ ብዝተረኽቡ ዕድላት 13 ሸቶታት ብምምዝጋብ ልዕሊ ኩለን ክለባት ፕሪምየር ሊግ ጸብለል ኢላ ኣላ። ብዘይካዚ በርንለይ ካብ ዘመዝገበተን ዳሕረዎት 12 ሸቶታት ሸውዓተ ብተመሳሳሊ መንገዲ ዝተመዝገባ እየን። ኣብ መበል 13 ተርታ ትርከብ ኒውካስል ናብ ሜዳታ ድሕሪያ ተሰሪዓ ዘላ ክሪስታል ፓላስ ከይዳ እውን ክትገጥም እያ። ክሪስታል ፓላስ ዳሕረዎት ሓሙሽተ ጸወታታት ዓወት ከተመዝግብ ተጸጊማ ምስ ምህላዋ ዝፍለጥ ኮይኑ፣ ኣብ ርእሲ ዘላታ ተወሰኸታ ከም ዝበሃል ኣብ ሰለስተ ስዕረት ብምምዝጋብ ኣብ ክልተ ማዕረ ብምፍልላይ ካብ 15 ነጥቢ ክልተ ጥራይ ሓፊሳ ትርከብ። ዝሓለፈ ሰሙን ብኣርሰናል ናይ 4-0 ገፊሕ ስዕረት ዘመዝገበት ኒውካስል ኣብ ዳሕረዎት ሓሙሽተ ጸወታታት ሓንሳብ ጥራይ ተሳዒራ ዘላ። ሓደ ዓወት ሰለስተ ድማ ማዕረ ብምምዝጋብ ካብ 15 ነጥቢ ሽዱሽተ ነጥቢ ወሲዳ ኣላ። ፓላስ ኣብ ዳሕረዎት 17 ጸወታታት ኣንጻር ኒውካስል ኣብ ዘካየደቶ ሰለስተ ጥራይ ተዓዊታ ዘላ። ትሽዓተ ሻዕ ብኒውካስል ክትርታዕ እንከላ ኣብ ሓሙሽተ ድማ ማዕረ ተፈላልያ። እዘን ክልተ ክለባት ኣብ 2015 ኣብ ዘካየዶ ጸወታ ፓላስ 5-1 ስዒራ ምንባራ ዝፍለጥ ኮይኑ፣ ድሕሪ እዛ ጸወታ እዘን ክልተ ክለባት ኣብ ዘካየዶ ጸወታታት ካብ ክፉት ጸወታ ሸቶ ተኣታትየን ኣይፈልጣን እየን። እንትርፎ ካብ ናጻ ቅላዕ፣ ሪጎለ ከምኡውን ኩርናዕ ዝተረኽባ ክዋዕሳሱ። ኣብዚ ሒዝናዮ ዘለና ዓመተ ስፖርት ፕሪምየር ሊግ ፓላስ ኣብ ዘካየደቶም ጸወታታት ልዕሊ ክልተ ሸቶታት ኣመዝጊባ ኣይትፈልጥን እያ። ብዘይካዚ ኣብ 10 ተኸታተሊ ጸወታታት ልዳታ ሸቶ ክምዝገቦ ብምኽኣሉ ዝበዝሐ ጸወታ ብዘይ ክሊን ሺት እያ ትጓዓዞ ዘላ። ኣብ ዝሓለፈ ክልተ ጸወታታት ፕሪምየር ሊግ ብዘይ ሸቶ ዝተጓዓዘት ኒውካስል መወዳእታ ግዜ ኣብ ተኸታተልቲ ጸወታታት ሸቶ ከየመዝገበት ዝወጸትሉ ዓመተ 2016 እዩ። ጽባሕ ንልዳት ክሪስታል ፓላስ ምስ ዘይትደፍር ድማ ምስቲ ኣብ 2016 ዝተጓዕዘቶ ሰለስተ ጸወታ ብዘይ ዝኾነ ሸቶ ክትመዓራር እያ። ኣብ ራብዓይ ተርታ እትርከብ ብፍራንክ ላምፓርድ ትዕለም ቸልሲ ድማ ኣብ ሜዳ ስታንፎርድ ብሪጅ ንቶተንሃም ዓዲማ ክትገጥም እያ። እዘን ክልተ ክለባት ኣብ ራብዓይን ሓሙሻይን ተርታ ተቐሚጠን እየን ዝርከባ። ብዘይካዚ ኣብ መንጎአን ዘሎ ናይ ነጥቢ ፍልልይ እውን ሓንቲ ነጥቢ ምስ ምዃኑ ንክልቲኤን ክለባት ኣዝዩ ወሳኒ ጸወታ እዩ ክኸውን። ዓለምቲ ክልቲኤን ክለባት ጆዜ ሞሪኖ ከምኡውን ፍራንክ ላምፓርድ ከም ተጻዋታይን ኣሰልጣንን ኣብ ቸልሲ ብሓደ ሰሪሖምን ንውድድር ፕሪምየር ሊግ ተዓዊቶምሉ ምንባሮም ዝዝከር ኮይኑ፣ ኣብ ቀዳማይ እግሪ ዝነበረ ጸወታ ላምፓርድ ብስልቲ 3-4-3 ኣብ ልዕሊ ዓላሚኡ ነበር ሞሪኖ ናይ 2-0 ዓወት ምምዝጋቡ ይዝከር። ቸልሲ ኣብ ዝሓለፉ ክልተ ተኸታተልቲ ጸወታታት ኣንጻር ቶተንሃም ኣብ ክልተ ምዕዋታ ዝዝከር ኮይኑ፣ መወዳእታ ግዜ ኣብ ልዕሊ ቶተንሃም ሰለስተ ተኸታተልቲ ዓወት ዘመዝገበትሉ ግዜ ድማ 2006 ብናይ ሕጂ ዓላም ቶተንሃም ጆዜ ሞሪኖ ትእለየሉ ኣብ ዝነበረት ግዜ እዩ። ብዘይካዚ ቶተንሃም ኣብ ዝሓለፈ ናብ ሜዳ ቸልሲ ተጓዒዛ ዘካየደቶ 33 ጸወታታት ሓንሳብ ጥራይ ዓወት ኣመዝጊባ። ኣመዝጊባ። ኣብ 21 ክትርታዕ እንከላ ኣብ 11 ድማ ማዕረ ተፈላልያ። ቸልሲ ኣብዚ ሒዝናዮ ዘለና ዓመተ ስፖርት ኣብ ዘካየደቶ ሓፈሻዊ ውድድራት ኣብ ሜዳ ስታንፎርድ ብሪጅ ኣብ ሸውዓተ ክትሰዓር ተገዲዳ እያ። እዚ ድማ ድሕሪ ኣብ 1985/86 ኣብ ሜዳ ሸሞንተ ጸወታ ዝተረትዓትሉ ዓመት ካልኣይ ዝበዝሐ እዩ። ብዘይካዚ እዛ ብላምፓርድ ትዕለም ዘላ ክለብ ኣብ ዳሕሮት ኣርባዕተ ናይ ፕሪምየር ሊግ ጸወታ ክትዕወት ኣይከኣለትን ዘላ። ኣብ ክልተ ስዕረት ክልተ ድማ ማዕረ ውጽኢት ኣመዝጊባ ኣላ። እዚ ድማ ድሕሪ 2012 ተጓዕዘቶ ሸውዓተ ጸወታታት ብዘይ ዓወት ዝነውሐ እዩ። ቶተንሃም ኣብ ላዕለዋይ ውድድራት ኩዕሶ እግሪ ካብ ሜዳ ወጻኢ 499 ጸወታታት ዓወት ብምምዝጋብ ምስተን 500 ዓወት ዘመዝገባ ሽዱሽተ ክለባት ክትስራዕ ሓንቲ ዓወት ተድልያ ኣላ። ኣቐዲመን ክለባት ሊቨርፑል፣ ማን ዩናይትድ፣ ኣርሰናል፣ ቸልሲ፣ ኤቨርተን፣ ኣስቶን ቪላ 500 ዓወት ካብ ሜደን ወጻኢ ዘመዝገባ ክለባት እንግሊዝ እየን። ኣብ ትሕቲ ሞሪኖ 140 ናይ ፕሪምየር ሊግ ጸወታታት ዘካየደ ላምፓርድ ኣብ ወርሒ ታሕሳስ ኣንጻር ሞሪኖ ዘካየዶ ጸወታ ምዕዋቱ ዝዝከር ኮይኑ ካልኣይ ሳዕ ምስ ሞሪኖ ክፋጠጥ እዩ። እቲ እንኮ ንሞሪኖ ኣብ መጀመርያ ክልተ ጸወታታት ዝረትዖ ዓላሚ ቦቢስታስ ጄም ፓቼኮ ኮይኑ ኣብ 2001 ኣብ ልዕሊ ሞሪኖ ክልተ ዓወት ኣመዝጊቡ። ኣብ ደርቢ ከተማ ለንደን 37 ዓወት ዘመዝገበ ሞሪኖ ኣብ ለንደን ደርቢ ሳልሳይ ዝበዝሐ ዓወት ዘመዝገበ ዓላሚ እዩ። ልዕሊ ሞሪኖ ኣብ ደርቢ ለንደን ዓወት ዘመዝገቡ ዓለምቲ ሃሪ ሬድናፕ ማለት 39 ግዜ ከምኡውን ኣርሴን ቬንገር 106 ግዜ እዮም ኣመዝጊቦም ዘለዉ። እንተኾነ ግን ብሬሽዮ ክረአ እንከሎ ኣብ 56 ግጥማት 37 ዓወት ዘመዝገበ ጆዜ ኣብ ግጥማት ደርቢ ለንደን 60 ሚእታዊት ዓወት ምምዝጋብ መወዳድርቲ የብሉን። እሞ ኸዳ ተኸታተልቲ ሲነማ ሰመረ ኣብ ጽባሕ ቀዳም ዝካየድ ደርቢ ከተማ ለንደን መን ትዕወተሉ ትብሉ? ቸልሲ ዶ ወይስ ቶተንሃም? ላምፓርድ ዶ ወይስ ሞሪኖ? ግምትኩም ከምቲ ልሙድ ኣብቲ ኮመንት ከተስፍሩ ብኽብሪ ንዕድመኩም። ዝተኻየደ ግጥም ሻምፒዮንስ ሊግ ኤሮጳ፣ ሻምፒዮን ኤሮጳ ዝኾነት ሊቨርፑል ኣብ ሜዳ ዋንዳ ሜትሮፖሊታኖ ብኣትሌቲኮ ማድሪድ ድሕሪ ምርታዓ፣ ኣሰልጣንያ የርገን ክሎፕ ኣብ ኣንፊልድ የራኽበና ክብል ፈኪሩ ኣሎ። ቅድሚ ዕረፍቲ ኣትሌቲኮ ማድሪድ ኣብ 40 ደቂቕ ካብ ሳውል ኒጌዝ ብዝረኸበታ ሸቶ 1-0 መሪሓ ናብ ዕረፍቲ ወፂያን በቲ ውፅኢት ተሓጊዛ ድማ ክትዕወት ዝኸኣለትን። ጋናዊ ተጻዋታይ ኣትሌቲኮ ማድሪድ ቶማስ ፓርቴይ ድማ ኮኾብ ናይቲ ግጥም ተባሂሉ እዩ። ኣሰልጣኒ ሊቨርፑል የርገን ክሎፕ ድሕሪ ጸወታ ኣብ ዘካየዶ ጋዜጣዊ መግለጺ፣ ብዝተመዝገበ ውጽኢት ዝስምዓና ነገር የለን፣ ሓይሊ ደገፍቲ ተራእዩ እዩ። ይኹን እምበር እዚ ጸወታ እዚ ናይ ቀዳማይ እግሪ ምዃኑ ዘይምርሳዕ፣ ካልኣይ እግሪ ኣብ ሜዳና ክንራኸብ ስለ ዝኾንናስ ክንድቲ ንርበሸሉ ምኽንያት የለን ኢሉ። ኣትሌቲኮ ማድሪድ መዘንኡ ዲያጎ ሲሞነ ብጊድኡ ኣንጻር ናይ ዓለምና ዝበለጸት ክለብ ገጢምና ምዕዋትና ዘሐጉስ ነገር እዩ። ኣብ ካልኣይ እግሪ ጥንቁቕ ጸወታ ክህልወና እዩ ክብል ገሊጹ። ንገለ ስታትስቲክስ ናይዘን ክለባት ምስ ንዕዘብ፣ ጀርመናዊ ኣሰልጣኒ ሊቨርፑል የርገን ክሎፕ ናብ ስጳኛ ጌሹ ኣብ ዘካየዶ ሸውዓተ ጸወታታት ክዕወት ኣይከኣለን። ኣብ ኣርባዕተ ክሰዓር እንከሎ ኣብ ሰለስተ ኸኣ ማዕረ እዩ ተፈላልዩ። ኣትሌቲኮ ማድሪድ ኣብ ሜዳኣ ካብ ዘካየደቶም ዳሕሮት 13 ጸወታታት ሻምፒዮንስ ሊግ ኣብ 12 ክትዕወት እንከላ ኣብ ሓደ ጸወታ ጥራይ ማዕረ ተፈላልያ። ሊቨርፑል እዚ ናይ ብቕድሚ ትማሊ ስዕረት ሳልሳይ ስዕረት ናይዚ ዓመት ስፖርት ኮይኑ ተመዝጊብላ ኣሎ። ኣብ ወርሒ መስከረም ብኢጣልያዊት ክለብ ናፖሊ፣ ኣብ ውድድር ዋንጫ ካራባኦ ካፕ ከኣ ብኣስቶን ቪላ 5-0 ተሳዕረትሉ ተዘካሪ እዩ። ፈረንሳዊ ኣከፋፋሊ ክለብ ማን ዩናይትድ ፖል ፖግባ ኣብ ክረምቲ ናብ ካልእ ክለብ ክሰጋገር ከም ዝደሊ ምርግጋጹ ESPN ገሊጻ። እዚ ወዲ 26 ዓመት ተጻዋታይ ዛጊት ናብ ኣየነይቲ ክለብ ክሰጋገር ከም ዝደሊ ብወግዒ እኳ እንተዘይተሓበረ፣ ክለቡ ግን ካብ መሻጠኡ 150 ሚልዮን ፓውንድ እቶት ክትሓትት ምህላዋ እቲ ምንጪ ብተወሳኺ ገሊጹ። ድሕሪ ሓምለ ምስ ማን ዩናይትድ ዘለዎ ውዕል ሓደ ዓመት ጥራይ ዝተርፎ ፖል ፖግባ፣ ዋላ እኳ ንተወሳኺ ሓደ ዓመት ኣብ ሜዳ ኦልድ ትራፎርድ ዘጽንሖ ውዕል ክህልዎ ከም ዝኽእል ተተሓበረ፣ ማለት ብስምምዕ ዩናይትድን ፖግባን ጥራይ ምዃኑ እዩ። ናብራ ኦልድ ትራፎርድ ግን ጸላዕላዕ ከም ዝበሎ ይንገረሉ። ሪያል ማድሪድ ብ50 ሚልዮን ፓውንድ ንፖግባ ኣብ ሕቑፋ ክተእትዎ ከም እትኽእል ብሓለፈ ሰሙን ገሊጻ ነይራ እያ። ማን ሲቲ ንተጻዋታይ ባየር ሙኒክ ሰርጅ ግናብሪ ናብ መሳርዓ ክተእትዎ ከም ትደሊ ኣፍሊጣ። ይኹን እምበር ጀርመናዊ ተጻዋታይ ማን ሲቲ ሌሮይ ሳነ ናብ ውድድር ቡንደስሊጋ ከምርሕ ብምብሃጉ ኣብ መስርሕ ዕድጊ እዚ ተጻዋታይ ባየር ሙኒክ ክኣቱ ከም ዝኽእል ብኣግኡ ከም ዝግመት ስካይ ስፖርት ገሊጻ። ንክልተ ዓመታት እገዳ ዕድግን መሸጣን ተጻወትቲ ተበይንላ ዘሎ ማን ሲቲ ጉዳያ ናብ ላዕለዋይ ተጸዋዒ ቤት ፍርዲ ስፖርት ከም ዘቕረበቶ እውን ይፍለጥ። ሓደ ካብ ናይ ወትሩ ዝበለጹ ተጻወትቲ ኩዕሶ እግሪ ዓለምና ዝኾነ ኣርጀንቲናዊ ዲየጎ ኣርማንዶ ማራዶና ክለቡ ጂምናዝያ ዴ ላ ፕላታ ብክለብ ሮዛሪዮ ሰንትራል 1-0 ኣብ ተሳዕረትሉ ጸወታ፣ እዚ ወዲ 59 ዓመት ዓላሚ ሓደ ኣገራሚ ነገር ክገብር እዩ ኣብ ዓይኒ ካሜራ ኣትዩ። እዚ ብዝህቦም ኣገረምቲ ቃላት ወትሩ ኣብ ማዕከናት ዜና ስሙ ዝለዓል ማራዶና ትማሊ ክለቡ ተመሪሓትሉ ኣብ ዝነበረት እዋን ሓደ ካብ ኣባላት ቴክኒክ ክለቡ ብቕጽበት ናብኡ ብምጽጋዕ ዝብላዕ ነገርን መውረዲ ማይን ከቐብሎ ብካሜራ ተሳኢሉ። እንተኾነ ግን ካሜራ ኣብ ከባቢ ክፍሊ ቴክኒክ ክለቦም ከም ዘላ ዝረኣዩ ኣባላት ኣባላት ክለቡ ብቕጽበት ሓፍ ብምባል ጸወታ ዝርእዩ ተመሲሎም ንካሜራ ነዚ ኣጋጣሚ ኩሉ ካብ ምስኣል ክኽልክልዎ እዮም ተራእዮም። ድሮ እዚ ፍጻሜ ኣብ ገጻት ዝተፈላለያ ማዕከናት ዜና ምስ ሓሽሽ ከተኣሳስሮ ጀሚረን ይርከባ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዚ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።